መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ ኣብርሃም'ዉን ወፀ ኣዝማዱ ገዲፉ ካብ ፍቕሪ ጣዖታት ንኣኻ ኣብሊጹ ክቁጽር ዘይክእል ከምሑጻ ናይ ባሕሪ ዘርኡ ኣብዚሕካሉ ተመስገን ፈጣሪ መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ ያዕቆብ ኣብሎዛ እምኒ ተተርኢሱ ዙፋንካ ረአየ ግርማውን ለቢሱ ንበይኑ ወጺኡ በዚሑ ተረኽበ ክቃለስ ሓዲሩ ክባረኽ ኣደረ መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ ዳዊት ኣብ መጓሰ ኮይኑ ኣበረኻ እንዳዘመረልካ ሓቢሩ ምሳኻ ነእዳዉ ጥሒሱ ቲዘይቲ ፈሲሱ ቶም ካልኦት ወጺቖም ንሱ ግን ነጊሱ መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ ኣርባዕተ ማዓልቲ ዝገበረ ሬሳ ንጎይታ ኣሚኑ ነፍሱ ተመሊሳ ኣልኣዛር ተንሲኡ ካብ ሞት ውን ተፈትሐ በስቢሱ ኣይተርፈን ብኡ ዝኣመነ መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ ኣሚኑ ባኣኻ መኒኑ ዝወፀ ኣሚኑ ባኣኻ ሎሚ ንዝማርየ ትዳሊናሎና ስሙ እንዳፀዋዕና ብዓቢ ምስጋና ክንኽተሎ ኢና ንመስቀል ሎልዒና እንዳተፀበና ክሳብ ዘፈርደና መን እዩ ዝተረፈ በይኑ ኣበረኻ መን እዩ ዝተረፈ በይኑ ኣበረኻ መኒኑ ዝወፀ
አሜኑ ባሃ መኒኑ ዘወጸ አሜኑ ባሃ መኒኑ ዝተረፈ በይኑ ኣብርሃ መኒኑ ዝተረፈ በይኑ ኣብርሃ መኒኑ ዘወጸ አሜኑ ባሃ መኒኑ ዘወጸ አሜኑ ባሃ